منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان. قد خص من بين الشهور. الحمد لله رب العالمين، وصلى الله وسلم وبارك على عبده ورسوله الأمين وعلى آله وصحبه ومن تبعهم بإحسان إلى يوم الدين. ኣብቲ ዝሓለፈ ሓለቃ ብዛዕባ ብልጸት ናይ ወርሒ ረመዳን ተዛሪብና ኔርና። ሕጂ ብዛዕባ ናይ ብልጸት ናይቲ ጾም እንታይ ኣጅሪ ከም ዝገበረሉ ረቢ ስብሓነ ወተዓላ ብዛዕባኡ ክንዛረብ ኢና። ከምቲ ቅድሚ ሕጂ ዝበልናዮ ረቢ ስብሓነ ወተዓላ እንታይ ኢልዎ? እዚ ጾም እዚ ዋጅብ ገይርዎ። ከምቲ ዝበልና ካብቲ ሓደ ዓንድታት ናይ እስልምና ካብቲ ሓሙሽተ ዓንድታት ሓደ ካብኦም ኮይኑ ይርከብ እዚ ወርሒ እዚ። ድሕሪኡ ረቢ ስብሓነ ወተዓላ እንታይ ኢልና? ለዓለኩም ተተቁን። እዚ ጾምሲ እንታይ እዩ ብልጸቱ? ክትጸውም ከለኻሲ ረቢ ስብሓነ ወተዓላ ንኽትጠምይ ንኽትጸምእ እንታይ ጠቕሙ ንዓኻ? ፍርሃት ናይ ረቢ ይገብር ኣብ ልብኻ። ለዓለኩም ተተቁን። ፍርሃት ናይ ረቢ ኣብ ልብኻ የሕድር። ስለ ኩሉ ሻዕ ከምቲ ቅድሚ ሕጂ ዝበልናዮ እንድሕር ጸይሙ ብኒ ኣደም ያዕኒ ሙንከሲረ ነፍስ ይኸውን። ጠምዩ ስለ ዝኾነ፣ ጸሚኡ ስለ ዝኾነ ከምቲ ብጽጋብ ዝገብሮ ኣይገብርን እዩ። ወካብቲ ብልጸታት ናይ ረቢ ዝሃቦ ንዚ ወርሒ እዚ ኣው ንጾም ብሓፈሻዊ ጾም ጠብዓን ዝያዳ ብልጸት ናይ ረመዳን እንታይ ስለ ፈርዲ ስለ ዝኾነ ካብቲ ኣርካን ኣልእስላም ኣልኸምሰ ስለ ዝኾነ ዝያዳ ብልጸት ኣለዎ። ወቲ ብልጸት እውን ናይ ጾም ብሓፈሻዊ ዓቢ ብልጸት ኣለዎ። ኣነቢይ ሰለላሁ ዐለይሂ ወሰለም ሕጂ ካብቲ ብልጸት ናይ ረመዳን ፊ ሰሒሐይን እንታይ ይብል ዐለይሂ ሰላቱ ወሰላም? መን ሳመ ረመዳን ኢማነን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢህ። እንታይ ኢልና እዛ ነገር እዚኣ እንድሕር ንዝከራ ኮይና ኣብቲ ዝሓለፈ ሓለቃ እንታይ ኢልና? እቲ ጾምካሲ ንረቢ ክኸውን ኣለዎ። መን ሳመ ረመዳን ኢማነን፣ መጀመርታ እምነት። እንታይ እቲ እምነት ናካ? ክኣምን እዚ ረቢ ፍርድን ዋጅብን ከም ዝገበሮ ኣሚነ በዚ ፈርድያ ናይዚ ሻህር ረመዳን ይጸውም ኣለኹ። ፈርድ ከም ዝገበሮ ረቢ ስብሓነ ወተዓላ። መን ሳመ ረመዳን ኢማነን፣ ኣወል ሸይ እስላማይ ኢኻ። እዚ ዝዓበየ እቲ ኢማን እዩ። ስለዚ ኢኻ ትጸውም ዘለኻ። ዳሕራይ ኢማነን ብውጁብ እምነት እዚ ረመዳን እዚ ሩኩን ካብቲ ኣርካን ናይ እስልምና ክምዃኑ ኢማንን ወሕቲሳበን ንኣጅሪ ደሊኻ ሙሽ ንሰብ ክብሉኻ። ንሰብ ጸዋማዩ በዓል ጾም እዩ፣ በዓል ኢማን እዩ፣ በዓል ተቕዋ ክብሉኻ ንኽንእዱኻ ኢልካ ኣይኮንካን ትጸውም ዘለኻ። እንታይ ደኣኒ ንረቢ ደሊኻ። ኢማነን ወሕቲሳበን እንታይ ኣጅሪ ኣለዎ? ጉፊረ ለሁ ማ ተቀደመ ሚን ዘንቢህ። እቲ ኩሉ ዝሓለፈ ኣብዚ ዓመታት 20፣ 30፣ 40 ዝኾነ ዓመታት ረቢ ስብሓነ ወተዓላ መግፊራ ናይ ዝኑብ ይገብረልካ፣ ዓፉ ብለካ። ብልጸት እዚ ከምኡ ካብዚ ዝዓበየ ብልጸት ኣሎ። ረቢ ስብሓነ ወተዓላ ሲ ኩሉ ዘንብኻ ዓፉ ክብለካ፣ ያ ሰላም፣ እዚ ዓቢ ኣጅሪ ከም ምዃኑ ክንስሕት የብልናን። ካብቲ ብልጸታት ናቱ እውን ዓለይሂ ሰላቱ ወሰላም እንታይ ይብል ኣሎ? الصلوات الخمس والجمعة إلى الجمعة ورمضان إلى رمضان مكفرات ما بينهن إذا اجتنبت الكبائر. እዚ ሕጂ ኣብ ማእከል ክልተ ኢልና ዓለይሂ ሰላቱ ወሰላም፣ الصلوات إلى الصلوات، صلوات إلى الصلوات፣ ሰላት ድሕሪ ሰላት፣ ኣብ ማእከለን ደሎ ረቢ ስብሓነ ወተዓላ ዓፉ ብለካ። ሰላት ኣظሁር ሰጊድካ፣ ሽዑ ሰላት ኣልዓስር እንድሕር ሰጊድካ፣ ኢማንን ወሕቲሳብን ከዛሊክ። ንረቢ ኢልካ ክትሰግድ ኣለካ። ብዘይ ርያ፣ ብዘይ ስምዓ፣ ሩእያ ዘይብሉ፣ ስምዒት ዘይብሉ ንሰብ ከተስምዕ ኢልካ፣ እንታይ ደኣ ካብ ረቢ ኣጅሪ ደሊኻ። ኣብ ማእከለን ደሎ ኩሉ ረቢ ዓፉ ብለካ፣ ብጀካ እቲ ከባኢር ዝኾነ ከባኢር ኣዝኑብ። ስለ እንታይ ይብሉ ኣህለል ዕልም፣ እዚ ንበይኑ ተውባ የድልዮ። ብጀካ ሓጅ፣ ኣህለል ዕልም ይብሉ፣ ብጀካ ሓጅ ኩሉ ረቢ ስብሓነ ወተዓላ ዘንቢ ሓታ እቲ ከባኢር ዝኾነ ዓፉ ብለካ። ኣብ ሓጅ እንድሕር ረጂዓ፣ ሊኣኑ እንታይ ይብል ዓለይሂ ሰላቱ ወሰላም ኣብ ሓጅ፣ رجع من ذنوبه كيوم ولدته أمه. فالنبي صلى الله عليه وسلم يقول الجمعة إلى الجمعة، ካብ ጅምዓት ናብ ጅምዓት፣ ካብ ረመዳን ናብ ረመዳን፣ ኣብ ማእከለን ዘሎ ዘንቢ ረቢ ዓፉ ብለካ። وهذا ካብቲ ዓቢ ብልጸት ናቱ እዩ። كذلك ካብቲ ብልጸት ናይ ጾም እዚ እውን፣ ያኒ ንስኻ፣ النبي صلى الله عليه وسلم ኩሉ ሻዕ ይጸውም ነይሩ። ሓሙስን ሶንን፣ ሰለስተ ወርሒ ኣብ መዓልቲ፣ ሰለስተ መዓልቲ ኣብ ወርሒ፣ ንኣቡ ሰዒድ ኣው ኣቡ ሁረይራ ተላብይዎ ክጸውም። እቲ ብልጸታት ናይ ጾም ዓቢ ከም ምዃኑ ክንርዳእ ኣለዎ። ከምቲ ብቐዳማይ እውን ሓዲት ሰሒሐይን ዘከርናዮ፣ كل عمل ابن آدم له إلا الصوم فإنه لي. ኣላሁ ኣክበር። ጾም ናተይ ንበይኑ ባዕለይ ኣነ ኣጅር ዝህበካ ይብል ኣሎ ዓለይሂ ሰላቱ፣ ረቢ ስብሓነሁ ወተዓላ። ረቢ እንታይ ይብለና ኣሎ? እቲ ጾም ኣጅሩ ብጀካይ ዝፈልጦ የለን። إلا الصوم فإنه لي وأنا أجزي به። ኣነ ኣጅሪ ባዕሉ ዝፈልጦ። ስለ ሓንሳእ ረቢ ኣጅሪ جنة عرضها السماوات፣ ከም ዝለካ፣ ከም ዝለካ፣ ዝለካ ብል። ላኪን ናይዛ ጾም ንበይኑ ፈልይዋ ሓደ ዝፈልጣ የለን ብጀክኡ ስብሓነሁ ወተዓላ። ሽዑ እንታይ ኢሉ? الصيام جنة። ጾምሲ መከላኸሊ እዩ። ካብቲ ጸላኢኻ ይከላኸለልካ። መን እዩ እቲ ጸላኢኻ? ዝዓበየ ጸላኢ ደሎ ንዓና ኩሉ ዋሒድ ነፍሲ ወከፍ ጸላኢ ዘለዎ ሸይጣን። ሸይጣኑን ነፍሱን። እዘን ክልተ ዝዓበዩ ጸላእቲ እዮም። والصيام جنة መከላኸሊ እዮም። ጾም ይከላኸለልካ ካብ ነፍስኻ፣ ካብቲ ሸይጣን እውን ይከላኸለልካ እቲ ጾም። ሽዑ እንታይ ይብል ኣለዉ ዓለይሂ ሰላቱ ወሰላም? فإذا كان صوم يوم أحدكم فلا يرفث ولا يصخب፣ ኣይቋየቕ፣ ኣይጻረፍ፣ ዓውዓው ኣይበል፣ ኣብ ዘይድሊ ዘረባ ኣይዛረብ። فإن سابه أحد፣ ሙሽ እዚ ጥራሕ፣ ድሕሪኡ ኸ ሓደ ተተጻሪፉ ምሳኻ ወይ ተተቋይቑ ወይ ኣደብ ተስኢኑ ምሳኻ እንታይ ትብሎ? ኣነ ጸይመ እየ ደለኹ። እዚ ካብ ርያ ኣይኮነን። ስለ ኩላ ሰብ ኣብ ረመዳን ጸይመ እያ ደላ። ፈስለዚ እስኻ ሕጂ ከምዚ ኣነ ሳኢም ክትብሎሲ መዓሰ ኢኻ ከምኡ ተበልካዮ ሙምኪን ርያ ዝኸውን? እንድሕር እስኻ يوم الاثنين، يوم كذا، እቲ 3 أيام من الشهر እንድሕር ጸይምካ ኣለኻ። ላኪን እዚ ረመዳን ኩሉ ስለ ዝጸውም ተተባኢስካ ሰብ እንታይ ትብሎ? إني صائم ኣይትመልሰሉ ማለት እዩ። ሽዑ እንታይ ይብል ዓለይሂ ሰላቱ ወሰላም? والذي نفس محمد بيده لخلوف فم الصائم أطيب عند الله من ريح المسك، للصائم فرحتان يفرحهما. ኣላሁ ኣክበር። ክልተ ነገር ኣሎ ነቲ ጸዋማይ ዓብዪ ታሕጓስ ዘለዎ። ሓንቲ እሳ إذا أفطر فرح بفطره፣ እንድሕር ጸይሙ፣ ሙሉእ መዓልቲ ጸይሙ ውዒሉ፣ ጸይሙ ጠምዩ፣ ሽዑ ከፍጥር እንከሎ ይሕጎስ። ይሕጎስ በዚ ኣጅሪ፣ ይሕጎስ በቲ ረቢ ዝሃቦ ክምልእ እዚ መዓልቲ እዚ፣ ይሕጎስ እውን በቲ ዝበልዖ ዝሰትዮ። وإذا لقي ربه فرح بصومه፣ ንረቢ እንድሕር ረኺቡ يوم القيامة كذلك ይሕጎስ። ይሕጎስ። ያ ሰላም። وكذلك ካብቲ ብልጸታት ናይ ረመዳን ምእንታን እቲ ወቕቲ ከየርክበና፣ يقول كل عمل في رواية لمسلم، كل عمل ابن آدم ኩሉ ተግባራት ናይ እብኒ ኣደም له ንዑ እዩ። يضاعف الحسنة بعشر أمثالها إلى 700 ضعف። እታ ሓሰና ሙምኪን 10 ዕፅፊ ህበካ ረቢ ስብሓን ወተዓላ፣ ሙምኪን 700 ዕፅፊ ህበካ። قال الله تعالى إلا الصوم فإنه لي፣ ብጀካ ጾም ንዓይ እዩ። እንታይ ይብል? وأنا أجزي به، يدع شهوته፣ እቲ ስምዒት ናቱ፣ وطعامه፣ ብልዑ፣ من أجلي። እዚ ኩሉ እዚ ንመን ኢሉ ገዲፍዎ? ንዓይ ኢሉ ገዲፍዎ ብል ኣሎ ረቢ ስብሓነ ወተዓላ። ፈረቢ ስብሓነ ወተዓላ ዓብዪ ኣጅሪ ገይርልና ኣሎ። ስለምንታይ? ሕጂ እስኻ ንበይንኻ ኮይንካ ክትበልዕ፣ ክትሰቲ፣ ኣው ምስ ሰበይትኻ ክትድቅስ ትኽእል ኢኻ። ብጀካ ረቢ ዝርእየካ የለን። ብጀካ ረቢ ስብሓነ ወተዓላ ዝርእየካ የለን። ስለዚ እስኻ ንረቢ ፈሪህካ ካብዚ ሙንከር ርሒቕካ። ሙንከር ድማ ስለምንታይ እዩ ሙንከር ኮይኑ? ፊ ኣስሉ ሓራም ኣይኮነን። ክትበልዕ፣ ክትሰቲ፣ ምስ ሰበይትኻ ከባዊ ስጋ ክትገብር፣ እዚ ሓላል እዩ ፊል ኣስል። ላኪን ረቢ ስብሓነ ወተዓላ ሓራም ገይርልካ ካብ ጥሉዕ ኣልፈጅር ስጋዕ ፀሓይ ትዓርብ፣ ካብ ፀሓይ ምብራቓ ስጋዕ ምዕራባ፣ እዚ ሓራም ገይርዋ። ሓራም ገይሩልካ ረቢ እዚ ነገራት እዚ ክትበልዕ ክትሰቲ። ወቲ ጾም ዝገድፍ ትዘብል ኣቲም ዓቢ ዘንቢ ኣለዎ። ፈኣልሓምዱሊላህ ካብቲ ብልፀታት ረቢ ዝሃበና ኣሰውም፣ እዚ ሶም እዚ ዓቢ እዩ። በል እቶም ኣሰሓባ ሪድዋኑላሂ ዓለይሂም እንታይ ይገብሩ ነይሮም? ንቶም ደቆም፣ ንቶም ንኣሽቱ ኣቆልዑት፣ እቶም ህፃናት ንዓቶም የልምድዎም ነይሮም ጾም። እንታይ ይገብሩ? ሙሽ ጾም ከማን ሓታ ቀብል ማ እቲ ፈርዲ ናይ ረመዳን ቅድሚ ምውራዱ ኣብ ጾም ናይ ሙሓረም እንታይ ይገብሩ ነይሮም? ንደቆም የጽምዎም ነይሮም፣ የላምድዎም። እንድሕር በኽዩ ኣቢሉ እንታይ ይህብዎ? መጻወቲ ከም ባምቡላ ዓይነት ገለመለ ይህብዎ ክጻወት ምእንታን ክዕሽዎ ስጋዕ እቲ ፀሓይ ትዓርብ ምእንታን ወቅት ኣልፍጥር ዝመጽእ። ፈከይፈ ብሰውም? እቲ ጾም ናይ ወርሒ ረመዳን በረካት ዘለዎ፣ ፈዳኢል ዘለዎ ዓቢ ነገር እዩ። እንሻኣላህ ኣብዚ ዝመጽእ ዘሎ ኣያም እንሻኣላህ ኣስፊሕና ቁሩብ ክንዛረበሉ ኢና። ወላኪን ሎሚ ብዛዕባ ናይቲ ፈዳኢል ናይ ጾም፣ ኣወል ሸይ እስኻ እቲ ጾም ከተብል ከለኻ ካብቲ ከምቲ ዝበልናዮ እቲ ነፍስኻ ትሃድእ፣ ነፍስኻ ሙስተኪና። ሕጂ ተሪኢና እቲ ድኻ እንታይ እዩ ኣዕርዩ፣ ያዕኒ ሙንከሲረ ነፍስ ዝገብሮ ትሕትና፣ ኩሉ ሻዕ ድንን ኢሉ ትሪኦ። ስለምንታይ? ስለ ዝጠሚ። ጥምየት፣ ጥምየት። ስለዚ ሕጂ እንታይ ንጥቀም ንሕና? እስኻ ርኹብ ተኾይንካ ረቢ ሂብካ ተሎ፣ እንታይ ትርዳእ? እቶም ድኻታት ደኣ እንታይ ይገብሩ ኣለዉ? ሙሉእ ዓመት ከምዚ ገይሮም ብጥምየት ዘሕልፍዎ። ገሊኦም ኣለዉ ብጥምየት ዝሞቱ። እቲ ረቢ ኣጅርን እቲ ረቢ ኼር ሂብካ ደሎ ክትፈልጥ ምእንታን፣ እንታይ ኼር ከም ዘለኻ፣ ኣበይናይ ኒዕማ ከም ዘለኻ ክትፈልጥ፣ ኒዕማ ናይ ረቢ ፈሊጥካ ከምዚ ጌርካ እቲ ንረቢ ከተመስግን። ስለዚ እዚ ናይ ጾም ዓቢ ብልጸታት፣ ዓቢ ጠቕምታት ኣለና። ክንፈልጦ፣ ክንርድኦ የድልየና። ኩሉ ሻዕ ድማ ከም ዝበልክዎ፣ እቲ ጾምሲ ብጀካ ኣብ ወርሒ ረመዳን ጥራሕ ክኸውን የብሉን። ኩሉ ሻዕ ቀስ እንዳበልና፣ ኣብ ሙሉእ ዓመት ነብል። ሽዑ ረመዳን ክንጸውም ከለና ኣይንትዕብን ኣይንደክምን። ስለ ዝበዝሕ ብጀካ ረመዳን ኣይጸውምን እዩ። ጸውም ረመዳን ክመጽእ ከሎ ይኸብዶ። نسأل الله سبحانه وتعالى أن يرزقنا وإياكم فضله وأجره وكرمه ومنه، إنه ولي ذلك والقادر عليه. وصلى الله وسلم على عبده ورسوله محمد وعلى آله وصحبه أجمعين. والسلام عليكم ورحمة الله وبركاته. رمضان أقبلت منة المنان، قد جاء يحمل منحة الرضوان. أهلا هلال. ألف اجتاح الدجى، والنجم سر فزاد باللمعان.